الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ إكرام الضيف፣ ንጋሻ ጽቡቕ ጌርካ ምቕባል፣ እንታይ እቲ ኣጅሪ ናቱ፣ ኮላይ ንዘየስላማይ ድዩ ንኹሉ ድዩ ዝብል። نعم، إكرام الضيف፣ ንጋሻ ጽቡቕ ጌርካ ክትቅበሎ ሱና ሙኣከዳ እዩ። ገለ ዑለማእ እውን ዋጅብ እዩ ዝበሉ ኣለዉ። لأن الله أثنى على خليله إبراهيم بإكرام الضيف። ኣላህ ስብሓነሁ ወተዓላ እውን ንሰይድና ኢብራሂም ንኢድዎም በቲ ጽቡቕ ኣቀባብላ ዝቕበልዎ ዝነበሩ ነጋይሾም። والنبي عليه الصلاة والسلام ኢሎም፣ من كان يؤمن بالله واليوم الآخر فليكرم ضيفه። ብረብን ብየውመል ቅያማን ዝኣምን ሰብ እንተ ደኣ ኮይኑ ኣጋይሹ የኽብር። يكرم ضيفه ኢሎም። من كان يؤمن بالله واليوم الآخر فليكرم ضيفه ومن كان يؤمن بالله واليوم الآخر فليصل رحمه። ኢዘን ንኹሉ እዩ፣ ወላ እውን ዘየስላማይ እንተ ደኣ ኮይኑ፣ ጋሻ እንተ ደኣ መጺኡካ ከተኽብሮ። في الإسلام إكرام الضيف واجب እዩ። ኣብ እስልምና ንጋሻ ምኽባር ሓደ ካብቲ ግዴታታት እዩ። ولذلك ገለ ዑለማ ሱና ሙኣከድ ይብሉ፣ ገለ ድማኒ ዋጅብ ይብሉ። نعم، إكرام الضيف ነቲ ናይ ረቢ ዋጅብ ተማልእ ስለ ዘለኻ ኣጅሪ ኣለካ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ በዓል ቤታ እንተ ደኣ በኺል ጠማዕ ኮይኑ፣ ንዓኣ ይኹን ንደቃ ጽቡቕ ገይሩ ዘይስርፎም እንተ ደኣ ኮይኑ፣ ከምኡ ድማ እንተ ደኣ ዝተሃራረም ኮይኑ፣ እሞ ድማ ግቡእ ዘይኮነ፣ ንዕኡ ካብኡ ንምድሓን ክትብል ገለ ገለ እዋናት ምሕሳውሲ ከመይ እዩ ዝቑጸር ዝብል ኣሎ። ኣወለን እንታይ ይብሉ ዑለማ፣ እንተ ደኣ ሰብኣያ እሞ እናሃለዎ ጽቡቕ ገይሩ ደይስርፎም ወይ ድማኒ ግቡኦም ዘየማልኣላ ምስ በዓልቲ ቤቱ እንተ ደኣ ኮይኑ፣ ካብቲ ገንዘብ ወላ እውን ንሱ ዘይፈልጦ ካብ ገንዘቡ ክትወስድ ትኽእል እያ፣ ንዓኣን ንደቃን ዝኸውን ማለት እዩ። ولذلك في الحديث الصحيح حديث عائشة رضي الله عنها، هند بنت عتبة ሰበይቱ ንኣቡ ሱፍያን ብን ሓርብ ናብ ረሱል عليه الصلاة والسلام መጺኣ፣ اشتكت على النبي بعد الفتح፣ ጥርዓን ኣቕሪባ ጉዳይ ናይ ሰብኣያ ማለት እዩ። يا رسول الله ኢላቶም፣ إن أبا سفيان رجل شحيح لا يعطيني ما يكفيني። ኣባ ሱፍያን በቃቕ እዩ፣ ጠማዕ እዩ፣ ደኣኽለኒ ኣይሂበንን እዩ፣ ንደቁ እውን ደኣክል ኣይሂበናን እዩ። إلا ما أخذته፣ ንሱ ከይፈለጦ ድወስዶ ተዘይኮይኑ፣ ብዘይፍላጡ ድወስዶ ግን ኣለኒ ኢላቶም። فقال صلى الله عليه وسلم خذي من ماله بالمعروف፣ ውሰዲ ካብ ገንዘቡ ላኪን ብግቡእ ኢሎማ። ما يكفيك ويكفي بنيك፣ ንዓኽን ንደቅኽን ዝኣክል፣ ንኻሊእ ሰብ ዘይኮነ ንዓኽን ንደቅኽን ዝኣክል ውሰዲ ኢኺ ኢሎማ ማለት እዮም። ኢዘን ገለ ገለ እዋናት እንተ ደኣ ግቡእ ዘጉድል እንተ ደኣ ኮይኑ፣ ካብቲ ማል ናቱ ወሲዳ ንዓኣን ንደቃን ክትማልእ ዝኽልክል ጉዳይ የለን። والله أعلم። صلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሰላት ልፈጅር ሰጊዱ ኣብታ ዘለዋ ኮፍ ኢሉ ካብ ሱረት ልኣንዓም ዝቐርአ ዝብል ሓዲስ፣ እሞ ድማኒ እንተ ደኣ ሰለስተ ኣያ ዝኾና ቀሪኡስ 70 ዝኾኑ መላኢካ يسبحون ويستغفرون له إلى يوم القيامة፣ ክሳብ የውም ልቅያማ እስትቕፋር ገብርሉ ዝብል፣ ከመይ እዩ እዚ ሓዲስ እዚ ዝብል ሕቶ ኣሎ። እዚ ብዛዕባ እዚኣ ኢማም ኣልኣሉሲ ተፍሲር ኣለዎም። ሓዲስ እብኒ መስዑድ ብዛዕባ ናይ ፈዳኢል ሱረት ኣልኣንዓም ምስ ጠቐሱ፣ ኩሉ እዚ ናይ ሱረት ኣልኣንዓም ተጠቒሱ ዘሎ غالبها ይብሉ፣ እቲ ዝበዝሕ ضعيف፣ በል ገሊኡ ድማኒ መውዱዕ እዩ ኢሎም። ኢዘን እዚ ሓዲስ እዚ ሰሒሕ ኣይኮነን። ምስ እዚ ኣተሓሒዝካ ክዝከር ዘለዎ ጉዳይ፣ ንሰባት ምእንቲ ክሰርሑ ወይ ድማ ኣዕማል ከብዝሑ ኢልካ ረሱል ዘይበልዎ ክትብል ካብቲ ዓበይቲ ዘንብታት እዩ። فإن الكذب على النبي صلى الله عليه وسلم حرام من أكبر الكبائر። ካብቲ ዓበይቲ ዘንብታት ዝበሃል ረሱል ዘይበልዎ ኢሎሞ ክትብል ከለኻ፣ بل وأقبح القبائح بإجماع المسلمين። ካብቲ ቀቢሕ ዝበሃል፣ ሕማቕ እከይ ዝበሃል ተግባር እንታይ እዩ እንተ ደኣ ተባሂሉ፣ ረሱል ዘይበልዎ ኢሎሞ ክትብል እንከለኻ። ولهذا النبي عليه الصلاة والسلام كما في صحيح البخاري ومسلم من كذب علي متعمدا فليتبوأ مقعده من النار ኢሎም። ረሱል ዓለይሂ ሰላቱ ወሰላም ዘይበልዎ እናፈለጠ ኢሎሞ እዮም ዝበለ ሓዊ ጀሃነም ምዃኑ ቦትኡ ይፍለጥ። ولذلك ኢማም ነወዊ ረሕመቱላሂ ዓለይህ እዚ ሓዲስ ክገልጹ እንከለዉ፣ إن تعمد وضع الحديث፣ ረሱል ዘይበልዎ ኢሎሞ እዮም ኢልካ ሓዲስ ከተስፍር፣ حرام بإجماع المسلمين፣ ብሙሉኦም ሙስሊሚን ዝሰማምዕሉ ካብቲ ዓበይቲ ዘንብታት ሓራም እዩ። ولذلك الإمام المناوي فيض القدير ድብል ክታብ ኣለዎም። ኣብኡ እንታይ ኢሎም? بل عده بعضهم من الكفر፣ ገለገለሲ ረሱል ዘይበልዎ ኢሎሞ እዮም ምባል ኣብ ኩፍሪ የውድቕ እዩ ዝበሉ ኣለዉ። ولذلك ኢማም ኣሕመድ እንታይ ኢሎም? ረሱል ዘይበልዎ ኢሎሞ እዮም ዝብል የፍስቁ ኢሎም፣ ካብቶም ፋስቂን እዩ ዝኸውን። وترد شهادته፣ ዝኾነ ምስክርነት ናቱ እውን ተቐባልነት የብሉን። መብዛሕትኡ እውን እቶም ዘናዲቓ ዝኾኑ ዝብልዎ እዮም ይብሉ ማለት እዮም። ኢዘን እዚ ሓዲስ እዚ ካብቲ ሓዲስ ضعيف ወይ ድማ መውዱዕ እዩ። ونسأل الله عز وجل أن يوفق الجميع، وبارك الله فيكم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓጅ ልመብሩር እንተ ደኣ ሓጂጁ ሓደ ሰብ፣ ኮላይ ከባኢረ ዙኑብ፣ ዓበይቲ ዘንብታት እውን ይቕፈረሉ ዝብል ሕቶ ኣሎ። نعم، هكذا جاء الحديث عن النبي عليه الصلاة والسلام። ካብ ረሱል ዓለይሂ ሰላቱ ወሰላም ዝተመሓላለፈ ሓዲስ፣ الحج المبرور ካብቲ ኣስባብ ናይ መቕፊረት ዙኑብ እዩ፣ ካብቲ ኣስባብ ናይ ድኹል ልጀና እዩ። እንተ ደኣ ረብል ዓለሚን ሓጅ ናቱ ተቐቢሉሉ እሞ ድማኒ ሓጅ መብሩር ዝበሃል፣ ኢኽላስ ዘለዎ፣ ሓቅነት ስድቅ ዘለዎ እንተ ደኣ ሓጂጁ፣ እዚ ዘንቡ ዝቕፈረሉ ኣስባብ ናይ ድኹል ልጀና እዩ። ولذلك النبي عليه الصلاة والسلام ኣብ ሓዲስ ሰሒሕ العمرة إلى العمرة كفارة لما بينهما ኢሎም። ሓደ ሰብ ዑምራ ገይሩ ካልኣይ ዑምራ ድማ እንተ ደኣ ደጊሙ ኣብ መንጎኡ ዘሎ ዘንብታት ረቢ ይቕፍረሉ። والحج المبرور ليس له جزاء إلا الجنة። ሓጅ መብሩር ደሓጀጀ ድማኒ ጀዛእ ናቱ ጀና እዩ ኢሎም ነቢ ዓለይሂ ሰላቱ ወሰላም። ከምኡ እውን ኣብ ካሊእ ሓዲስ ኣለና፣ في رواية البخاري من حج فلم يرفث ولم يفسق رجع كيوم ولدته أمه። ዘንቢ ዘይብሉ ጽሩይ ሓጅ፣ ኣብ መንጎ ዝኾነ ይኹን ዘንብታት ከይገበረ ሓጅ እንተ ደኣ ሓጂጁ ሓደ ሰብ፣ رجع كيوم ولدته أمه፣ ከምታ ኣዲኡ ክትወልዶ ከላ ዘንቢ ዘይነበሮ ከምኡ ኮይኑ እዩ ድምለስ ኢሎም። فهذا يدل على أن الحج المبرور፣ ሓጅ ልመብሩር እንተ ደኣ ሓጂጁ፣ وهو ሓጅ ልመብሩር ዝበሃል ድማ ليس معه معاصي፣ ሓጅ እንዳገበርካ ዝኾነ ዘንቢ ከይፈጸምካ፣ ዘንብታት ገዲፉ እሞ ተውባ ኢሉ ናብ ረቢ ስብሓንሁ ወተዓላ ሓጅ ዝፈጸመ ሰብ፣ ከምታ ተኣዚዛ ደላ ልክዕ ብኣገባብ ገይሩ ብኢማን ብስድቅ ካብ ረቢ ስብሓን ወተዓላ ተስፋ ገይሩ ተውባ ገይሩ ሓጅ ዝገበረ፣ فإن حجه يكون سببا لمغفرة ذنوبه፣ ዘንብኻ ዝቕፈረሉ፣ ከምኡ ድማ ካብቲ ዓበይቲ ሰበብ ምኽንያት لدخول الجنة ونجاته من النار እዩ። نسأل الله عز وجل أن يوفق الجميع، والله أعلم، وصلى الله وسلم على نبينا محمد.